ሰላም ሰላም፣ ከመይ ትኾኑ? ሰላም ክትህልዉ ተስፋ ኣለኒ። ከምቲ ልሙድ ሻሂ ቡና በሉ ኢኹም፣ ኣብ ከባቢኹም ማይ ግበሩ ኢኹም። ሪላክስ ኮንኩም ነዚ ቪድዮ ጀምርዎ። ICT ኮርስ ቅድሚ ምጅማርና ጀመርቲ ዝኾንኩም ብዛዕባ ፎሬክስ ትሬዲንግ ክትፈልጥዎም ዘለኩም መሰረታውያንን ወሰንቲ ነገራት ፓርት 6። ስለዚ ኣብዚ ቪድዮ እንታይ ኢና ክንርኢ ንዝብል ከም ትሪእዎ ዘለኹም ኣብ ርእስትና ዋና ዋና ነጥብታት ናይዚ ቪድዮ ማለት እዩ። ማኒፑሌሽን ኢን ፎሬክስ። ማኒፑሌሽን ኣብ ፎሬክስ እንታይ እዩ? በዓል መን እዮም ማኒፑሌት ዝገብሩና? ንምዃኑ ማኒፑሌሽን እንታይ ማለት እዩ? ንምንታይ እዩ ንዕዳጋ ናብ ድሌቶም ምጥዋይ ኣድላዪ ኮይኑ? ካልኣይ ከዓ ብኸመይ እዮም ማኒፑሌት ዝገብርዎ ነዚ ማርኬት? ንዓኻትኩም ከም ጀመርቲ ክምጥን ብዝኽእል ቤዚክ ዝኾነ ብዛዕባ ማርኬት ማኒፑሌሽን ክንርኢ ኢና ሎማዓንቲ ማለት እዩ። ብተወሳኺ ከዓ ኢነር ሰርክል ትሬደር ወይ ከዓ ICT፣ ብዛዕባ ICT ንሕና ኣልሞስት እዚ ናይ መሰረታዊ ዝኾነ ነገር ወዲና ኢና። ድሕሪ ሕጂ ከዓ ብዛዕባ ICT ወይ ከዓ ናይ ICT ኮርስ ኢና ትምህርቲ ክንጅምር ማለት እዩ። ሶ ብዛዕባ ICT ቅድሚ ምጅማርኩም ክትፈልጥዎም ዘለኩም መሰረታውያን መእተዊ ክገልፀልኩም እየ ኣብዚ ቪድዮ ማለት እዩ። ካልእ ICT ቨርስ SND ወይ ከዓ ስማርት ማኒ ኮንሰፕት ከዓ እንታይ ይፍልዮ፣ ናቶም ሲሚላሪቲ ወይ ከዓ ሓደ ዝገብሮም ከ እንታይ እዩ ክንርኢ ኢና ማለት እዩ። ሶ ናብቲ ትሕዝቶ ንኸይድ ማለት እዩ። Well, what is manipulation in forex? ሕጂ ማኒፑሌሽን ኣብ ፎሬክስ እንታይ ማለት እዩ? ሕጂ ማኒፑሌሽን ማለት ከምዚ ምጥዋይ ንሓደ ነገር ሲ ብጥበብ መልክዕ ወይ ከዓ ከይተፈለጥካ ማለት እዩ። ምጥዋይ ወይ ንስኻ ናብ ትደልዮ ምዝዋር ማለት እዩ። ሕጂ ማኒፑሌሽን ኣብ ፎሬክስ ኣተኪርና ኢና ንርኢ ማለት እዩ። ካብ ዝኾነ ሳይኮሎጂ ትምህርቲ ወፃኢ ኮይና ኣብ ፎሬክስ ማኒፑሌሽን ከመይ ይፍጠር፣ ንሕና ኸ ብኸመይ ንጥንቀቕ ዝብል ነገር ኢና ክንርኢ ማለት እዩ። ሶ እንታይ ትርእዩ ኣለኹም ኣብ ስእሊ? ንኣብነት ኣብዚ ስእሊ እዚ ከም ትርእይዎ ዘለኹም ኣብዚ ቡል ኣለና ማለት እዩ። ኣብዚ ከዓ ቢር ኣለና ማለት እዩ። ሕጂ ኦኬ፣ ዝሓለፈ ከም ዝተምሃርናዮ ማለት እዩ፣ ስለ ብዛዕባ ማርኬት መሰረታዊ ነገር ክንመሃር ከለና፣ ቡል ማርኬት ማለት ማርኬት ንላዕሊ ዝወፅእ ማርኬት ማለት እዩ። ቢር ማርኬት ማለት ከዓ ንታሕቲ ዝወርድ ማርኬት እዩ ኢልና ተማሂርና ነርና ማለት እዩ። ኦኬ፣ ሕጂ እዚ ኣብ ላዕሊ ትርእይዎ ዘለኹም ምስሊ እዚ ሰብኣይ ግን ማለት እዩ፣ ነዞም ክልተ፣ ነዚ ንላዕሊ ዝወፅእ ማርኬትን ነዚ ንታሕቲ ዝወርድ ማርኬት እንታይ ይገብሮም ኣሎ ማለት እዩ? ኣብ ልዕሊኦም ኮይኑ ንሱ ናብ ዝደልዮ ቦታ ንኸብፅሕዎ እንታይ ይገብሮም ኣሎ ማለት እዩ? ማኒፑሌት እዩ ዝገብሮም ዘሎ። ምክንያቱ ንኣብነት ተሪእናዮ ሲ እዚ ብዕራይን እዚ ኣብዚ ዘሎ ድብን ካብዚ ሰብኣይ ይሕይሉ። ኮይኑ ግን ብጥበብ መልክዕ ከይተፈለጥካ ንሓደ ነገር ናብ ጠቕምኻ ምውዓል ወይ ከዓ ንስኻ ናብ ትደልዮ ምዝዋር እንድሕር ደኣ ተኮይኑ ማኒፑሌሽን ንብሎ ማለት እዩ። ስለዚ ኣብ ፎሬክስ ማርኬት ከዓ ማኒፑሌሽን ዝበሃል ኣሎ። እንታይ እዩ ከዓ፣ ብኸመይ ማኒፑሌት ዝኸውን፣ መን እዮም ከ ማኒፑሌት ዝገብርዎ ከዓ ብሓደ ኮይና ክንርኢ ኢና ማለት እዩ። ቅድሚኡ ግን እንድሕር ደኣ ኣብ እንስሳታት ተሪኢኹሞ፣ ብዙሕ ግዜ ኣብ እንስሳታት ተሪኢኹሞ፣ እንስሳታት ንኣብነት በቕሊ ተሪእናያ ወይ ፈረስ እንድሕር ደኣ ተሪእናያ ሲ ፈረስ ካብ ወዲ ሰብ ትሕይል ወይ ከዓ ብፊዚካሊ ክንሪኦ ከለና ማለት እዩ። ኢቨን ፈረስ ካብቲ ንስኻ ትውጥጠሉ ገመድ ንላዕሊ ሓይሊ ኣለዋ እዩ። ኮይኑ ግን እንታይ ኢኻ ትገብራ ዘለኻ? ብሬን ዎሽ ትገብራ ኣለኻ ወይ ከዓ ማኒፑሌት ስለ ትገብራ ዘለኻ እንታይ ኢላ ትሓስብ? ሓንቲ ግዜ እንድሕር ደኣ እታ ገመድ ተጎዲኣታ ንሓዋሩ ነታ ገመድ ተኸቲላ እያ ትኸይድ። ዳትስ ዋይ እዮም ከዓ ብዙሓት ከም የእዱግ፣ ከልቢ፣ ገለ እንስሳታት ማለት እዩ ማኒፑሌት ክትገብሮም ትኽእል። ኢቨን ሓደ ሓደ ግዜ እንድሕር ደኣ ንሓደ ከልቢ ብገመድ ትውጥጦ ተነይርካ ብዙሕ ግዜ ሓደ መዓልቲ ብዘይ ገመድ እንድሕር ደኣ ተተበጊስካ ድሕሬኻ ይመፅእ። ንምንታይ? ኦልሬዲ እንታይ ጌርካ ኢኻ? ማኒፑሌት ጌርካ ኢኻ ወይ ከዓ ብሬን ዎሽ ጌርካ ኣለኻ ማለት እዩ። ኣክቹዋሊ ብሬን ዎሽ ኤንድ ማኒፑሌት ፍልይ ይብል እዩ ኣብ ገለ ሓሳብ። ግን እንታይ ማለት እዩ? ንሓደ ነገር ናብ ድሌትካ ምጥምዛዝ ወይ ከዓ ናብ ድሌትካ ምውሳድ እዩ ዝኸውን ዘሎ ክንሕፅሮ። So who manipulate the market? ነዚ ማርኬት እዚ ናብ ድሌቱ ክጠዋውዮ ዝኽእል ኣካል መን እዩ ኢና ንርኢ ማለት እዩ። ኦኬ፣ ሶ ኣብ ፎሬክስ ማርኬት ዝሓለፈ እንታይ ተማሂርና ነርና? ፎሬክስ ናቱ ዴይሊ ቮሊዩም ማለት እዩ፣ መዓልታዊ ናቱ ቮሊዩም ከባቢ 6.6 ዝኸውን ትሪልዮን እዩ ኢልና ነርና ማለት እዩ። ሕጂ እንድሕር ዳ እዚ ዝኣክል ቮሉም ተሃልይዎ፣ እዚ ዝኣክል ቮሉም ተሃልይዎ ኣብ ፎሬክስ ኪኖ ኣነ ንስኻትኩም ወይ ከዓ ኪኖ ውልቃውያን ሰባት ማለት እዩ፣ ዓበይቲ ካምፓኒታት፣ ዓበይቲ ባንክታት ትሬድ እውን ይገብሩ እዮም ማለት እዩ። ስለዚ እዮም ከዓ ነቲ ማርኬት ናብ ድሌቶም ክጥምዝዝዎ ዝኽእሉ፣ ከም በዓል ኣብዚ ከም ትሪእዎም ዘለኹም ማለት እዩ፣ ከም በዓል ሰንትራል ባንክስ፣ ኮመርሻል ባንክስ፣ ብሮከርስ፣ እዞም ዓበይቲ ኢንስቲቱሽንስ እዚኣቶም ንማርኬት ናብ ድሌቶም ክጥምዝዝዎ ይኽእሉ እዮም። ምክንያቱ ኣዝዩ ዓብዪ ዝኾነ ቮሉም እዮም ሒዞም ናብ ማርኬት ዝመፁ ማለት እዩ። ዳትስ ዋይ ከዓ ነቲ ማርኬት ማኒፑሌት ብምግባር ንዓኻ ኣብ ክንዲ ንስኻ ናብ ትደልዮ ነቲ ማርኬት፣ ንሳቶም ናብ ዝደልይዎ ነቲ ማርኬት ክንቀሳቐስዎ ይኽእሉ ማለት እዩ። ሶ ኣክቹዋሊ ኣብ ናይ ICT ምስ መፃና ዕሙቕ ኢልና ክንመሃር ከለና ብዛዕባ ማኒፑሌሽን፣ ታይፕ ኦፍ ማኒፑሌሽን ኣስፊሕና ንርኢ ኢና። ግን ሓደ ካብቲ ኣብ ፎሬክስ ትሬዲንግ ዘጋጥም ማኒፑሌሽን በዞም ሰንትራል ባንክስ፣ ኮመርሻል ባንክስ፣ ብሮከርስ ዝበሃሉ ማርኬት ማኒፑሌትድ ይኸውን ማለት እዩ። So why manipulation is needed? ሕጂ ማኒፑሌሽን ንምንታይ ኣድልዩ? ማርኬት ንምንታይ ኩሉ ግዜ ንሕና ናብ ንደልዮ ዘይከይድ? ያ፣ ሕጂ ማርኬት መጀመርያ እዞም ሰንትራል ባንክስ፣ ዓበይቲ ትካላት ማለት እዩ፣ ከም በዓል ሰንትራል ባንክስ፣ ኮመርሻል ባንክስ፣ ብሮከርስ ክንብሎም ንኽእል ኢና። ቢልዮናት ዝኸውን ገንዘብ እዮም ሒዞም ናብቲ ማርኬት ዝመፁ ዘለዉ ማለት እዩ። ሕጂ ናብ ማርኬት መምፅእና እንታይ እዩ? ኩላትና፣ ኣነ ንስኻትኩም፣ ዋላ እዞም ዓበይቲ ባንክታት ናይ ዓለምና ማለት እዩ፣ እንታይ እዩ ናብቲ ማርኬት ዘምፅኦም ዘሎ? ገንዘብ እዩ። ነፍሲ ወከፍ ናይዞም ዓበይቲ ካምፓኒታት ገንዘብ ተዘይኮይኑ ንኻልእ ዕላማ ኢሎም ኣይኮኑን፣ ወይ ከዓ ዝኾነ ትራንዛክሽን፣ ፍሪ ዝኾነ ትራንዛክሽን ንክፍፅሙ ኢሎም ኣይኮኑን ኣብዚ ማርኬት ዝመፁ ማለት እዩ። ሶ ስለዚ ማኒፑሌሽን ንምንታይ ኣድላዩ ኮይኑ፣ ስፔሻሊ በቶም ሰንትራል ባንክስ፣ በዞም ዓበይቲ ኢንስቲቱሽን፣ ቢግ ኢንስቲቱሽን ንብሎም ማለት እዩ፣ ንምንታይ ኣድላዩ ኮይኑ? ምክንያቱ ንሳቶም ሊኩዲቲ ክረኽቡ ኣለዎም ወይ ከዓ ገንዘብ ክረኽቡ ኣለዎም ማለት እዩ። ምክንያቱ ንዓና ወይ ከዓ ነቶም ኣንኢንፎርምድ ትሬደርስ ንበሃል ወይ ከዓ እቶም እኹል ዝኾነ ኣፍልጦ ዘይብልና ብዛዕባ እቲ ማርኬት ማኒፑሌት ብምግባር ንሳቶም ገንዘብ ክረኽቡ እዮም ናብቲ ማርኬት ዝመፁ። ከምቲ ድሌቶም ከዓ ነቲ ማርኬት ማኒፑሌት ብምግባር እንታይ ክገብርዎ ይኽእሉ ማለት እዩ? ገንዘብ ክረኽቡ ይኽእሉ። እዚ ማለት ሕጂ ብንእሽተይ ገንዘብ ክትርእይዎ የብልኩም። ንኣብነት ዓበይቲ ባንክታት ናይዘን ንኣሽቱ ሃገራት ኣለዉ። ሕጂ እቶም ዓበይቲ ባንክታት ነተን ንኣሽቱ ባንክታት ጃስት ገንዘብ ናተን ንምርካብ ክኸውን ይኽእል እዩ። ምክንያቱ ናተይ ናትኩም ገንዘብ ብዙሕ ብቢልዮን ናምበር ክትሪኦ ከለኻ ወይ ከዓ ቁፅሪ ክንሪኦ ከለና ማተር ዘይክገብር ይኽእል እዩ። ዓብዪ ለውጢ ከምፅእ ዘይክኽእል ይኽእል እዩ። ግን ዓበይቲ ባንክታት እውን ኣብዚ ዕዳጋ ከም ዝሳተፉን ነቲ ማርኬት ከዓ ማኒፑሌት ከም ዝገብርዎን ክንፈልጥ ኣለና። ምኽንያት ናይቲ ማኒፑሌሽን ከዓ ንሳቶም እውን ገንዘብ ክረኽቡ ኢሎም ይኣትዉ ክሳብ ዝሃለዉ ገንዘብ ንክረኽቡ ኢሎም እዮም እቲ ምጥዋይ ዝፈጥርዎ ማለት እዩ። ሶ ሃው ማኒፑሌት ይብለና ኣሎ። ሶ ማርኬት ብኸመይ ማኒፑሌት ትኸውን? ብኸመይ? ሕጂ ንኣብነት ገለ ካብቲ እዞም ዓበይቲ ካምፓኒታት ነዚ ማርኬት ማኒፑሌት ክገብርሉ ዝኽእሉ ኣጋጣሚ ወይ ከዓ ሜላታት ማለት እዩ። ሓደ ብፋይናንሻል ኢቨንትስ እዩ። ኦኬ፣ እዚኣ ፒሮ። ሕጂ ሓደ ካብኡ ብፋይናንሻል ኢቨንትስ ኤንድ ኒውስ እዩ። ብዛዕባ ናይ ዓለምና ቁጠባ ንሳቶም ፀለውቲ ክሳብ ዝኾኑ ብዘሎ ብዝተፈላለየ ዜና፣ ብዝተፈላለየ ኣጋጣሚታት ነዚ ማርኬት ማኒፑሌት ክገብርዎ ክእሉ እዮም። ካልእ ብዛዕባ ብጂኦፖለቲካል ምክንያት እውን ማኒፑሌት ክገብርዎ ክእሉ እዮም። ንኣብነት እንድሕር ዳ ማርኬት ተሪኢኹሞ፣ ዩክሬን ምስ ራሻ ኲናት ከፊታ ተባሂሉ ማርኬት ብጣዕሚ ማኒፑሌት ዝኸውን፣ ምክንያቱ እቲ ኣጋጣሚታት ትጥቀሙ ኣለዉ ማለት እዩ። ካልእ ተሪኢኹሞ፣ ኢንትረስት ሬት ኣለዉ። ብቦንድ ምክንያት ማርኬት ማኒፑሌት ክገብርዎ ክእሉ እዮም። ብዝተፈላለየ ከም በዓል ሪዘርቭ ዝበሃል ኣሎ። ሕጂ እቲ ማርኬት እንድሕር ዳ ተስተውዒልኩምሉ፣ ኢቭን እስራኤል ምስ ፍልስጤም ኲናት ጀሚሮም ምስ ተባሃሉ፣ ብዙሕ እኮ እቲ ናይ ኲናት ነገር ገንዘብ ዝወፅእ ገለ ኣይኮነን፣ እቲ ማርኬት ንላዕሊ ዘውፅኦ ወይ ዘውርዶ ማለት እዩ። እንታይ እዩ? ነቲ ኣጋጣሚ ተጠቂሞም ግን እዞም ዓበይቲ ካምፓኒታት ነዚ ማርኬት ማኒፑሌት ክገብርዎ ይኽእሉ እዮም፣ ከም ድሌቶም ከዓ ክንቀሳቕስዎ ይኽእሉ እዮም ማለት እዩ። ሶ እንድሕር ደኣ ከምዚ ተኾይኑ፣ ከም ድሌቶም ዝንቀሳቐስዎ ተኾይኖም፣ ወይ ከዓ ማኒፑሌት ክገብርሉ ዝኽእሉ ሲስተም ካብ ሃለዎ፣ ንሕና ከመይ ጌርና ኢና ገንዘብ ክንሰርሕ ንኽእል ዝብል ሕቶ ኣብ ርእስና ክመፅእ ይግባእ እዩ ማለት እዩ። ሶ ናብዛ ቀፃሊት ክወስደኩም እየ ማለት እዩ። ያ፣ ሕጂ ኣብ ምንታይ ዝብል ነጥቢ በፂሕና ኣለና? እዞም ዓበይቲ ካምፓኒታት ወይ ከዓ ቢግ ኢንስቲቱሽንስ ንብሎም ንማርኬት ከም ድሌቶም ወይ ከዓ ናብ ዝደለይዎ መኣዝን ብምጥዋይ ናትና ሊኩዲቲ ክረኽቡ ይኽእሉ እዮም ወይ ንዓና ሊኩዴት ክገብሩና ይኽእሉ እዮም ንብል ኣለና ማለት እዩ። እንታይ ማለት እዩ? ናትና ስቶፕ ሎስ ንዓኣቶም እንታይ ማለት እዩ? ፕሮፊት ማለት እዩ ወይ ከዓ ገንዘብ እዩ። ናትና ስቶፕ ሎስ እንድሕር ተሃሪሙ ወይ ከዓ ማርኬት ተወፂና ሲ ንዓኣቶም ፕሮፊት እዩ ኢና ንብል ዘለና ማለት እዩ። ከም ኢንዲቪጁዋል ዘይኮነ ከም ብዙሕ ኢንዲቪጁዋልስ ከም ሚልዮናት ትሬደር ከም ዘለዉ ጌርኩም ሕሰብዎ። ብኡ ዓይነት መጠን ገንዘብ ኢና ንሪኦ ዘለና ማለት እዩ። ሶ ንሕና ብኸመይ ኢና ምስዞም ዓበይቲ ባንክታት ወይ ከዓ ኣሰር ኣሰሮም ተኸቲልና ትሬድ ክንገብር ንኽእል ዝብል ሕቶ እዩ። እዚ ICT ዝበሃል ነገር ኣምፂእዎ ማለት እዩ። ሕጂ መጀመርያ ክትሓቱኒ ትኽእሉ ኣብዚ ኣርእስቲ ከም ትሪእዎ ዘለኹም ICT መን እዩ? ያ፣ ሕጂ ICT መን እዩ እንድሕር ተልና፣ ብዙሕ ምዝራብ ዘድልዮ ኣይኮነን። ኣብ ትዊተር ኣለኩም፣ ICT ኢልኩም ሰርች ተገይርኩም ኣብ ዩቲዩብ ኣትዮም ክትሪእዎ ትኽእሉ ኢኹም። ብዙሓት ናይ ሶሻል ሚድያ ኣካውንት ኣለዎ ማለት እዩ። ሶ ICT ኢልኩም ወይ ከዓ ማይክል ጄ ሃንድልስተን እዩ ዝበሃል። ሶ እዚ ማይክል ዝበሃል ሰብ ናይ ከባቢ 32፣ 31 ዝኸውን ናይ ትሬዲንግ ተመክሮ ዘለዎ ሰብ እዩ ማለት እዩ። ሶ እንታይ እዩ ሓሲቡ? እንድሕር ደኣ እዞም ዓበይቲ ካምፓኒታት ነዚ ማርኬት ማኒፑሌት ክገብርዎ ዝኽእሉ እንተኾይኖም፣ ነቲ ንሕና ኣቲናዮ፣ ነቲ ናትና ኣተሓሳስባ እዮም ማኒፑሌት ዝገብርዎ። ሲምፕሊ ማርኬት ንታሕቲ ኣብዚ ስእሊ ከም ትሪእዎ ዘለኹም ማለት እዩ። ኦኬ፣ ኣብዚ ፓተርን ከርእየኩም። ኣብዚ ፓተርን ከም ትሪእዎ ዘለኹም ማርኬት ከምዚ ኢሉ ይንቀሳቐስ ነይሩ፣ ሬንጅ ነይሩ። ድሕሪኡ እንታይ ገይሩ? ንታሕቲ ወሪዱ። እዚ እዩ ማኒፑሌት ዝበሃል ዘሎ ማለት እዩ። እንታይ ይገብሩኻ ኣለዉ ማለት እዩ? ኦ፣ ማርኬት ንታሕቲ ክወርድ ኢልካ ንስኻ ሴል ሴል ትገብር እሞ ንሳቶም እንታይ ይገብርዎ ሽዑ? ናብ ድሌቶም የውፅዎ ማለት እዩ። ስለዚ እንታይ ኢሉ ማይክል ማለት እዩ? እንድሕር ደኣ እዚኦም ሰባት እዚኣቶም ከምዚ፣ እዞም ትካላት እዚኣቶም ከምዚ ክገብርዎ ካብ ከኣሉ፣ ናቶም ኣሰር ኣሰር ወይ ከዓ ናቶም ዓሸራ ተኸቲልና ከመይ ጌርና ኢና ምስኣቶም ትሬድ ክንገብር ንኽእል ብዝብል ኣብዚ ላዕሊ ከም ትሪእዎ ዘለኹም ኢነር ሰርክል ትሬደር ዝበሃል ኮንሰፕት ሒዙ መፂኡ ማለት እዩ። ሶ ነቲ ኮንሰፕት ዝተፈላለዩ ፅንሰ ሓሳብ ወይ ከዓ ሓሳባት ሒዙ መፂኡ። ነቶም ናቱ ሓሳባት ከዓ እንታይ ኢልዎ ማለት እዩ? ICT ኢልዎ ማለት እዩ፣ ወይ ከዓ ኢነር ሰርክል ትሬደር ኢልዎ ማለት እዩ። ስለዚ ICT ማይክል እዩ ዝበሃል። ኣክቹዋሊ ኣብ 50ታት ዕድመ ዝርከብ ሰብ እዩ ማለት እዩ። ሶ ኣነ ከዓ ነቲ ናቱ ሓሳብ ተማሂረ እየ ኣብዚ ክምህረኩም መፂአ ዘለኹ ማለት እዩ ብሓፂሩ። ስለዚ ኣብዚ ኣርእስትና ከም ትሪእዎ ዘለኹም ICT ነፃ ትምህርቲ እዩ ዝህብ። ስለምንታይ ንስኻ ነፃ ትምህርቲ ዘይትህብ ዝብል ሕቶ ያ ይመፀኒ እዩ፣ ስፔሻሊ VIP ክላስ ካብ ዝህቦም ሰባት ማለት እዩ። ኦኬ፣ ስለዚ ICT ነፃ ትምህርቲ እዩ ዝህብ። ያ፣ ኣብ ዩቲዩብ ኣቲኹም እንድሕር ደኣ ICT ኢልኩም ሰርች ተጌርኩም ነፃ ትምህርቲ፣ እዚ ኣነ ክምህረኩም ኣዳልዮ ዘለኹ ትምህርቲ ብነፃ ኣብ ዩቲዩብ ክትረኽብዎ ትኽእሉ ኢኹም። ግን እንታይ እዩ እቲ ፀገም? ንምንታይ ኣነ ናብ ትግርኛ ቀይረ መጀመርያ ኣፅኒዐ ፈቲነ ፕራክቲካሊ ክሰርሕ ይኽእል ዶ ኣይሰርሕን ኢለ ዓመታት ግዜ ሂበ ፈቲነ ንምንታይ እየ ብትግርኛ ቀይረ ኣምፂኤልኩም ዘለኹ እንድሕር ተልኩምኒ፣ እቲ ምኽንያት ኣብ ዩቲዩብ ብነፃ ክትረኽብዎ ትኽእሉ ኢኹም። ግን ሓደ ናይ ICT እንግሊሽ ብጣዕሚ እዩ ከቢድ። ሓደ ካብቲ ከቢድ ዝገብሮ ማለት እዩ ፎርማል ጥራይ ኣይኮነን እንግሊሽ ዝጥቀም ወይ ኢንፎርማል ጥራይ ኣይኮነን ዝጥቀም ወይ ከዓ ኖርማሊ ከምዚ ንሕና ከም ጀነራል ከም ሓበሻ ንመሃሮ እንግሊሽ ኣይኮነን ዝጥቀም ማለት እዩ። ዳትስ ዋይ ከዓ ኣነ ንባዕለይ ክመሃር ከለኹ ከምዚ ጎግል እናተጠቀምኩ፣ ዲክሽነሪ እናተጠቀምኩ፣ ገለገለ ኢንፎርማል ዝኾኑ ቃላት፣ ኣሜሪካን ስላንግ ዝኾኑ ቃላት ካብ እንታይ እዮም ትርጉሞም ኢለ ኣብ ዩቲዩብ ኣብ ኢንተርነት ኣትየ ሰርች እናገበርኩ ነዊሕ ግዜ ወሲድለይ ብናቱ እንግሊሽ ክመሃር ከለኹ ማለት እዩ። ዳትስ ዋይ ከዓ ንስኻትኩም ካብ ብናቱ ኢንግሊሽ ነዊሕ ግዜ ሂብኩም ትመሃሩ ማለት እዩ። ብዝርዳእኩም ቋንቋ ቀሪበ ወይ ከዓ ከሽነ ኣዳሊኻ ኣምፅአ ኣለኹ ማለት እዩ። ካልእ እቲ ናትና IQ ናትና ኣተዓባብያ ናትና ፍሉይ እዩ። ናይ ማይክል ኣተዓባብያ ኣሜሪካዊ እዩ። ስለዚ እቲ ናትና ኣተሓስባ ንባዕሉ፣ እቲ ናትና ናይ ምሕሳብ ነገራት ናይ ምምዛን ክእለት ንባዕሉ እንታይ ማተር ይገብር እዩ ማለት እዩ። ምክንያቱ እንድሕር ተመዚና ንዓና ከም ሓበሻ ክርዳእና ዝኽእል ናይ ሓበሻ ናትና ኣተዓባብያ ባህልን ኣለና። That's why ካብ ብናይ ኣሜሪካ ባህሊ፣ ብናይ ኣሜሪካ ኣብነት ክንርዳእ ንፍትን ማለት እዩ። ኣነ ብትግርኛ ኣነ ክርዳእና ብዝኽእል ነገራት፣ ናባና ክቐርቡ ብዝኽእሉ ነገራት ኣረዲኤ ዝሓሸ ትምህርቲ ክህብ ይኽእል እየ ብዝብል ሓሳብ እዩ ማለት እዩ። ካልእ እንታይ ኣሎ? ፖፑሌሽን እውን ኣሎ እዩ። ሕጂ ICT ትምህርቲ ናቱ ኣዳሊዎ ድሕሪኡ ኣብ ዩቲዩብ ዘርጊሕዎ። ብምንታይ እዩ ዘርጊሕዎ? ብምንታይ ቋንቋ እዩ ተዘርጊሕዎ እንድሕር ኢልና ብእንግሊሽ ዘርጊሕዎ። ሕጂ ክንደይ ህዝቢ ናይ ዓለም ናይ እንግሊሽ ክዛረብ ዝኽእል? ብጣዕሚ ብዙሕ ህዝቢ ስለ ዝኾነ ኣብ ዩቲዩብ ሚልዮናት ዝኸውን ቪው ይረክብ ማለት እዩ። ሚልዮናት ዝኾኑ ሰባት ይከታተሉ። ብኡ መልክዕ ከዓ ንሱ ሚልዮናት ዝኣክል ገንዘብ ክረክብ ይኽእል ማለት እዩ። እንድሕር ደኣ ብትግርኛ እንድሕር ደኣ ኣብ ዩቲዩብ ሸር ተይለዮ ግን ዋላ ሓደ ምዝራብ ድልዮ ኣይኮነን ማለት እዩ። ውሑድ ሰብ እዩ ተርእይዎ ማለት እዩ። That's why ከዓ ውሑድ ሰብ ክርእዮ ስለ ዝኽእል ምስቲ ኣነ ግዜ ሂበ፣ ምስቲ ናተይ ናይ ታይም ኢንቨስትመንት ዝገበርኩሉ ኣብዚ ትምህርቲ ስለ ዘየመጣጠን ከዳልዎ ተኮይነ ኣትሊስት ነቲ ናተይ ዳሃብክዎ ግዜ ክኸፍለኒ ዝኽእል ነገር ክርከብ ኣለዎ ብዝብል ሓሳብ እዩ ማለት እዩ። ካልእ ናይ ICT ቪድዮ ብጣዕሚ ቦሪንግ ቪድዮስ እዩ ማለት እዩ። ብጣዕሚ ደጨንቕ እዩ። ICT ንባዕሉ እንድሕር ናይ ምጭናቕ ኣመል ተሊካ ወይ ትጭነቕ ተኾንካ ነዚ ቪድዮ ናተይ ከይትሪኦ እዩ ፖስት ዝገብር ማለት እዩ፣ ሸር ዝብል ማለት እዩ። ምክንያቱ 2 ሰዓት፣ 2 ሰዓትን ገለን፣ ሰዓትን 50 ደቂቕን፣ ሰዓትን 30 ደቂቕን፣ 1 ሰዓት 50 ደቂቕ እዩ እቲ ዝተሓተ ቪድዮታት ናቱ ማለት እዩ፣ ናይ ትምህርቲ ማለት እዩ። That's why ከዓ ኣነ እቲ ደድልየና ነገር ፅሙቕ ኣቢለ ብዙሕ ኣብነት እዩ ንሱ ዘምፅእ ማለት እዩ። ኣነ ከዓ ንዓና ክርዳእና ብዝኽእል ነገር ስፔሻሊ ከዓ ንሱ ኣብ ዩቲዩብ ፅዒንዎ ጥራይ ስቕ ዝብል ማለት እዩ። ዝኾነ ሜንተርሺፕ ኣይህብን እዩ። ቀደም ብገንዘብ ሜንተርሺፕ ይህብ ነይሩ እዩ ከምዚ፣ ኣብዚ ሕጂ እዋን ግን ኣብ ዩቲዩብ ጥራይ ዝፅዕኖ ማለት እዩ። ካብ ብቪድዮ ጥራይ ትርእይዎ ሜንተርሺፕ ብላይፍ እናተኸታተልኩኹም፣ ብላይፍ ትምህርቲ እናተመሃሃርና፣ ሸር እናገበርና ሓሳባት ክንዓብየሉ ንኽእል ባይታ ንምፍጣር እዩ ማለት እዩ። ኦኬ፣ ካልእ ኣብዚ ኣርእስትና እንታይ ይብል ኣሎ? ንምንታይ ኢና ICT ተጠቂምና ትሬድ ክንገብር ኣድላይ ኮይኑ? ሕጂ ICT ተጠቂምና ትሬድ ክንገብረሉ ዝግድደና ነገር የለን እዩ። ኣክቹዋሊ ግን ኣድላይ ዝኾነሉ ምክንያት ኣሎ እዩ ማለት እዩ። ኣቐዲምና ከም ዝረኣናዮ እዞም ዓበይቲ ባንክታት ትሬድ ክገብሩ ከለዉ፣ ኣብ ማርኬት ክኣትዉ ከለዉ፣ ንኣብነት ኣብ ሓደ ባሕሪ ሲ ወይ ከዓ ጀስት ኣብ ሓደ ቀላይ ንርአ። ኣብ ሓደ ቀላይ ንእሽተይ እምኒ ክትድርቢ ከለኻን ዓብዪ እምኒ ክትድርቢ ከለኻን ፍልይ ኣለዎ እዩ። ሓዲኡ ሲ ዓሸራ ይገድፍ እዩ፣ ዝኾነ ምልክት ይገድፍ እዩ። ዓብዪ እምኒ ክትድርቢ ከለኻ ትገብሮ ድምፅን ንእሽተይ እምኒ ክትድርቢ ከለኻ ትገብሮ ድምፅን ይፈላለ እዩ። ስለዚ እዞም ዓበይቲ ካምፓኒታት ወይ ከዓ ትካላት ንብሎም ዘለና ኣብ ማርኬት ክኣትዉ ከለዉ ዓበይቲ ዝኾኑ ፖዚሽን ስለ ዝኸፍቱ ወይ ብዓብዪ ደረጃ ባይ ኤንድ ሴል ስለ ዝገብሩ ዝኾነ ምልክት ይገድፉ እዮም። ምልክት ክገድፉ ከለዉ ከመይ ጌርካ ንስኻ ኣሰር ኣሰሮም ተኸቲልካ ትሬድ ትገብር እዩ ICT ዝምህር ማለት እዩ። That's why ኣነ ከዓ ምስቲ ኣነ ዝኣምኖ ነገር ማለት እዩ። ምክንያቱ እዚ ማርኬት ኣዝዩ ዓብዪ እዩ። ብፍላይ ከዓ ትሬደራት ማለት እዩ። ንሕና እዞም ንኣሽቱ ትሬደራት ነዚ ማርኬት ኣይንፀልወልና፣ ንሱ ክኸዶ ናብ ዘለዎ እዩ ዝኸይድ። ስለዚ ወይ ከዓ እዞም ዓበይቲ ትካላት እዮም ዝፀልውዎ። ነዚ ዓይነት ሓሳብ ክምህር ዝኽእል ከዓ ICT ኮይኑ ስለ ዝረኸብኩ እየ ኣነ ICT ፅኒዐ። ንሕና እውን ከምኡ ምክንያት ክህልወና ኣለዎ። ብተወሳኺ ከም ናተይ ምክንያት ክሪኦ ከለኹ ንማርኬት ብሓፈሻ ከምዚ ምሻ ኣሎ፣ ላይክ ትኽክል ዝኾነ ትግርኛ ክረክብ ኢለ ንማርኬት ሲ ኣዕሚቑ ዝገልፀልካ እንታይ እዩ ዝፍጠር ዘሎ ኣብቲ ማርኬት ብዓቢ ስእሊ ክገልፀልካ ዝኽእል ናይ ICT ስትራተጂ ኮይኑ ስለ ዝረኸብኩ እየ ኣነ ኣብ ICT ትምህርቲ ጀሚረ ማለት እዩ። ቅድሚ ዓመታት ማለት እዩ፣ ኦልሞስት 2021 ከባቢ ማለት እዩ። ሶ ኣብ ICT ማርኬት ንምንታይ ከምዚ ኮይኑ፣ ንምንታይ ንላዕሊ ወፂኡ፣ ንምንታይ ንታሕቲ ይኸይድ ኣሎ፣ ንምንታይ ኮንሶሊዴት ይገብር ኣሎ ማለት። ንኣብነት ኣብዛ ስእሊ እዚኣ ንርኣያ፣ ኣብዚኣ ማለት እዩ። ኣብዚኣ ሕጂ ንምፃእ። ኦኬ፣ ኣብዚኣ ስእሊ እዚኣ ንኣብነት ማርኬት ኣብዚ ዝሑል ነይሩ፣ ኖርማል ማርኬት ነይሩ። ድሕሪ እንታይ ገይሩ? ንላዕሊ ወፂኡ። ድሕሪ እንታይ ገይሩ? ንታሕቲ ኣዝዩ ወሪዱ ማለት እዩ። ሕጂ ዋይ፣ ንምንታይ እዩ ማርኬት ኣብዚ ነይሩ? ኣብነት let me show you። ኣብዚ ነይሩ እቲ ማርኬት ንታሕቲ ምውራድ ዶ ይተርፎ? እንታይ ኮይኑ ትም ኢሉ ንታሕቲ ከምዚ ኢሉ ዘይወርድ ኢልካ ትሓስብ ገብረካ እዩ። ሕጂ እቲ ማርኬት ግን እንታይ ይገብር? ኣብዚ ነይሩ፣ ድሕሪኡ ንላዕሊ ወፂኡ። ዋይ? ማኒፑሌት ይገብር ኣሎ ማለት እዩ። ማኒፑሌሽን ይፈጥር ኣሎ ማለት እዩ። እንታይ ማለት እዩ? ነቶም አንኢንፎርምድ ትሬደርስ ንበሃል ማለት እዩ፣ ወይ ከዓ ነቶም፣ ኦኬ፣ ነቶም ኖርማል ዝኾኑ ኢንዲቪጁዋል ትሬደር ከም በዓል ሳፖርት ኤንድ ሬዚስታንስ፣ ሳፕላይ ኤንድ ዲማንድ ዝበሃሉ ትሬደራት፣ እዚ ናይ ICT ስትራተጂ ዘይፈልጡ ትሬደራት ማለት እዩ፣ ማርኬት ንላዕሊ ክወፅእ ኢሎም ባይ ንክገብሩ ማለት እዩ። ኣብዚ ማለት እዩ፣ ኣብዚ ባይ ንክገብሩ እዩ ማለት እዩ ዕላማ። ኣብዚ ባይ ክገብሩ እሞ ንላዕሊ ክወፅእ ኢሎም ስቶፕ ሎስ ናቶም ኣብዚ ከባቢ ገብርዎ፣ ንሳቶም ኤክስፔክት ዝገብርዎ ዘሎ ማርኬት ንላዕሊ ክወፅእ እዩ። ማርኬት እንታይ ይገብር ኣሎ? ሕሪ ታሕቲ ወሪዱ፣ ስቶፕ ሎስ ናቶም ኣውፂዎ። ናትና ስቶፕ ሎስ ናይቶም ብዛዕባ ICT ትምህርቲ ዘይንፈልጥ ሰባት ስቶፕ ሎስ ከዓ ነቶም ዓበይቲ ካምፓኒታት ወይ ከዓ ትካላት ንብሎም ዘለና ንዓቶም ፕሮፊት እዩ ማለት እዩ። ኣታዊ ሊኩዊዲቲ እዩ፣ ንዓቶም ሊኩዊዲቲ እዩ። ኣክቹዋሊ ብዛዕባ ሊኩዊዲቲ ኣዕሚቑና ኣብ ICT ክንመሃር ኢና፣ ግን ነዚ ይመስል። ዳትስ ዋይ ኣብ ICT ዋይ ማርኬት ንምንታይ ከምዚ ይገብር ኣሎ፣ ንምንታይ ንታሕቲ ይወርድ ኣሎ፣ ማርኬት ንምንታይ ሓደ ሓደ ግዜ ሃንደበት ንላዕሊ ይወፅእ ወይ ሃንደበት ንታሕቲ ይወርድ፣ የዕሚቑ ታይም ኤንድ ፕራይስ ብዝብል ቲዮሪ ስለ ዝገልፆ ማለት እዩ። ኣነ ኣብ ICT ከፅንዕ ወሲነ ማለት እዩ። ተፅኒዐ ከዓ ከም ፍቓድ እግዚኣብሔር ማለት እዩ ናባኻትኩም እዚ ትምህርቲ ከመሓላልፎ ፍትን ኣለኹ ማለት እዩ። ካልእ ኣብ ፎሬክስ ትሬዲንግ ዕዉታት ንክንከውን ግድን ዲና ICT ከነፅንዕ ዘለና? ኖ፣ ኣይኮነን። ኢቭን ሳፖርት ኤንድ ሬዚስታንስ ኮይኖም ዕዉታት ዝኾኑ ሰባት ኣለዉ እዮም። ካልእ ዓይነት ስትራተጂ ዝጥቀሙ ሰባት፣ ፕራይስ ኣክሽን ድዮም፣ ዝተፈላለዩ ዓይነት ስትራተጂ ዝጥቀሙ ማለት እዩ፣ ዕዉታት ሰባት ኣለዉ እዮም። ግን ብዝሓሸ እንድሕር ደኣ ብዓቢ ፒክቸር፣ ብዓቢ ስእሊ መልክዕ ንማርኬት ክትርድኦ ተኾንካ፣ እሞ ኸዓ ግዜ ሂብካ እንድሕር ደኣ ንነዊሕ ዓመት፣ 15፣ 20 ዓመት ትሰርሓሉ ፕሮፌሽናል ትሬደር ክትኸውን ተደሊኻ ግን ነቲ ማርኬት የዕሚቕካ ከተፅንዖ ኣለካ። ባህርን ጠባይን ናይቲ ማርኬት ክገልፀልካ ዝኽእል ከዓ ናይ ICT ኮንሰፕት ስለ ዝኾነ ኣነ ብወገነይ ደሓን ዝኾነ ICT እዩ ነቲ ማርኬት ዓሚቕካ ከተፅንዖ ተኾንካ። ዘይኮይኑ ግን እንድሕር ደኣ ዝኸብደካ ተኾይኑ ወይ ከዓ ኖ ኣነስ እዚ ክኸብደኒ ይኽእል እዩ ኢልካ ትሓስብ ተኾንካ ከዓ ብኻልእ ስትራተጂ፣ ቀለልቲ ዝኾኑ ስትራተጂ ቅድሚ ሕጂ ከም ዝረኣናዮ ማለት እዩ፣ ኣብ ኣይ ቲንክ ሳፖርት ኤንድ ሬዚስታንስ ኣብ ዝብል ተማሂርና ነርና ማለት እዩ። ማርኬት ላዕሊ ምስ ወፀ ሴል ትገብር፣ ታሕቲ ምስ ወረደ ከዓ ባይ ትገብር። ከምዚ ሲምፕል ዝኾነ ስትራተጂ ተጠቂምካ ፕሮፊቴብል ዘይትኾነሉ ምኽንያት የለን እዩ ማለት እዩ። ምስ ናትካ ሳይኮሎጂ ኣተሓሒዝካ ማለት እዩ። ኦኬ፣ ካልእ ብዛዕባ ICT እንታይ ይብሉ ኣሎ? ኣክቹዋሊ ሰባት እንታይ ይብሉ ብዛዕባ ICT ኣታ ኣርእስቲ? ሕጂ 2021 ከባቢ ICT ብጣዕሚ ከቢድ ስትራተጂ እዩ። ስፔሻሊ ከም ሓበሻ እንግሊሽ ይኸብደካ፣ ብዙሕ ሰብ ትሬደር የለን እዩ። ዲስካስ ክትገብር ትኽእል፣ ክትዘራረብ ትኽእል። እቲ ቋንቋ ምዝራብ ንባዕሉ ሲ እንታይ ይበሃል ኢኻ፣ ተመኩሮ ኢኻ ሼር ትገባበር ማለት እዩ። ሕጂ ብጣዕሚ ከቢድ ነይሩ። ኣክቹዋሊ ግን ኣነ ነቲ ማርኬት የዕሚቐ ከፅንዖ ስለ ዝደሊ ዝነበርኩ፣ ብፍላይ ከዓ ብዙሓት ሰባት እንታይ ይብልዎ ነይሮም ሽዑ፣ እንድሕር ደኣ እዚ ስትራተጂ እዚ ሓደ ዓመት ሂብካዮ፣ 3 ወርሒ ሂብካዮ፣ 6 ወርሒ ሂብካዮ፣ ጃስት ብጣዕሚ ሃይ ዊን ሬት ዘለዎ፣ ንስኻ ፕሮፊቴብል ክትኮነሉ ትኽእል ተኽእሎታት ኣዝዩ ልዑል እዩ ገለ እዩ ዝበሃል ነይሩ ማለት እዩ። በንጻሩ ብዙሓት ሰባት እውን ICT ፍራውድ እዩ፣ ከምዚ ስካም እዩ፣ ኣይሰርሕን እዩ፣ ናቱ ስትራተጂ ኣይሰርሕን እዩ ዝብሉ ነይሮም ሰባት ማለት እዩ። ምክንያቱ ICT ኣብ ዝመፀሉ ግዜ ማለት እዩ ብዙሓት መፅሓፍቲ፣ ብዙሓት ኮርሳት ከም ዘይሰርሑ ፕሩፍ ገይሩ ምስ ጭብጢ እንዳሰነየ፣ እዚ ከምዚ ዓይነት ትብልዎ ዘለኹም ሓሳብ ኣይሰርሕን እዩ፣ ንበልኩም ኣብዚ ናተይ ቪድዮ ረእይዎ፣ ንሀለ መሰነይታ ጭብጢ ከዓ እንዳበለ ብዙሓት ትሬደራት ወይ ከዓ ብዙሓት ከምዚ ናይ ሓሶት ኮርሳት ዝሸጡ ዝነበሩ ሰባት ካብ ስራሕ ወፃኢ ስለ ዝገብሮም ዝነበረ ብዙሕ ፅልእታት እውን ይወርዶ ነይሩ ማለት እዩ። ኣክቹዋሊ ኣብ ናቱ ቻነል ኣቲኹም ክትሪእዎ ትኽእሉ ኢኹም፣ ወይ ከዓ ብዛዕባ ICT ሪሰርች ጌርኩም ክትሪእዎ ትኽእሉ ኢኹም። ICT ካብ ካልኦት እንታይ ፍሉይ ይገብሮ? ICT ካብ ካልኦት ፍሉይ ዝገብሮ እንታይ እዩ? ኦኬ። ያ፣ ሕጂ ንሕና ICT ስትራተጂ ወይ ከዓ ICT ኮንሰፕት ትሬድ ንገብር ስለ ዘለና ወይ ንመሃር ስለ ዘለና ናትና ፅቡቅ፣ ICT ፅቡቅ ንብለሉ ምክንያት የለን። ኣብዚ ፎሬክስ ማርኬት እንታይ እዩ ፍሉይ ዝገብረካ እንድሕር ኢልኩምኒ፣ ኣቐዲምና ኣብ መጀመርያ ናይዚ ቪድዮ ከም ዘረኣኹም ማለት እዩ፣ ካብቶም 90% ኣብ ፎሬክስ ትሬዲንግ ክሳራ ዝጋጥሞም ሰባት ማለት እዩ፣ ፍሉይ ዝገብረካ ንዓኻ ናትካ ፍልጠት ኣይኮነን ማለት እዩ፣ ናትካ ማይንድሰት እዩ ማለት እዩ፣ ናትካ ፓሸንስ፣ ናትካ ትዕግስቲ ማለት እዩ። ሳይኮሎጂካል፣ ፊዚካሊ፣ ስፒሪቹዋሊ ንስኻ እንድሕር ስትሮንግ ተኾንካ፣ ጃስት ካልእ ፍሉይ ክገብረካ ዝኽእል ነገር የለን። ምክንያቱ ኣብ ፍልጠት ተመፂና ኩሉ ሰብ ፍልጠት ይእክብ እዩ። ድሓር ግን እቲ ትዕግስቲ ምግባር ወይ ትዕግስቲ ሂብካ ምምሃር ድዩ ካልኦት ዝኣመሰሉ ነገራት እዮም ካብቶም 90% ፍሉይ ዝገብሩኻ፣ ካብቶም 10% ወይ ከዓ ናብቶም 10% ዊነርስ ክእትዉኻ ዝኽእሉ ማለት እዩ። ሶ ICT ካብ ካልኦት ፍሉይ ዝገብሮ ነገር ባይ ወገን ክሪኦ ከለኹ፣ ብዙሕ ኣይኮነን፣ ግን ነቲ ማርኬት የዕሚቕካ ከተፅንዖን ብዛዕባ እቲ ማርኬት ንምንታይ ከም ዝኸውን ኣሎ፣ ጠባይ ናይቲ ማርኬት፣ ዝኾነ ማርኬት ዝኾነ እንድሕር ደኣ ዝኾነ ናይ ምንቅስቃስ ለውጢ ተርእዩ ወይ ከዓ ዘይተለምደ ነገር ተርእዩ ንምንታይ ከምኡ ክኸውን ኣሎ ይነግረካ እዩ ማለት እዩ። ስፔሻሊ ከዓ ምስቶም ዓበይቲ ትሬደራት ናይ ዓለምና ወይ ከዓ ምስቶም ዓበይቲ ባንክታት ኣሰሮም ተኸቲሉ ትሬድ ንክትገብር ስለ ዘኽእለካ ከዓ ሞር ኣነ ካብ ካልኦት ፍልይ ዘብል ነገር ኣለዎ ኣብዚ ነገር እዚ ይብል ማለት እዩ። ካብዚ ቀፂልና ከዓ፣ ዌል፣ ኣብዚ ኣለና። ኣክቹዋሊ እቲ ናይ ማኒፑሌሽን ኢኹም ትሪእዎ ዘለኹም። ማርኬት ከምዚ ከምዚ ኢሉ ይንቀሳቐስ ነይሩ፣ ድንገት ንታሕቲ ይወርድ። እዚ ከዓ ማኒፑሌሽን ንብሎ ማለት እዩ። እቶም ዓበይቲ ኢንስቲቱሽንስ ዝገብርዎ ኢልና ነርና፣ እዚ እውን ርኢና ኢና። ኦኬ፣ ኣብዚ እንታይ ኣለና? ኣልሞስት እታ ቪድዮና ክንውዳእ ኢና። ናይ ሎሚ ቪድዮ ሓፃር እየ ክገብራ ዝፍትን ዘለኹ። ICT versus S&D, supply and demand or smart money concept እንታይ ማለት እዩ? ኖ፣ ፍልልዮም እንታይ እዩ ኢና ንርኢ ማለት እዩ። ሓደ ዝገብሮም ነገራት እውን ክንርኢ ኢና ኢለኩም ነይረ መእተዊ ኣብዚ ቪድዮ። ሶ SMC እንታይ እዩ? SMC stand for smart money concept ማለት እዩ። ስማርት ማኒ ኮንሰፕት እንታይ ማለት እዩ? ጃስት ዝገብርዎ ዝፈልጡ እቶም ዓንተወይ ዝነገርኩም ዓበይቲ ባንክታት ማለት እዩ፣ ቢግ ኢንስቲቱሽንስ ትሬድ ዝገብርሉ ፅንሰ ሓሳብ ወይ ከዓ ትሬድ ኣገባብራ እዩ። ስለዚ ICT ንባዕሉ እንታይ ኢሉ ማይክል ማለት እዩ፣ ኣነሲ ብግሊ ማለት እዩ፣ ብግሊ VIP ሜንቶርሺፕ ይህብ ነይረ፣ VIP ክላስ ይህብ ነይረ እየ። ሕጂ ሜንቶርሺፕ ይህብ ነይረ እየ፣ ሜንቶር ኮይነ ዘገልግለሉ ግዜ ነይሩ እዩ። ነዊሕ ዓመት እየ ገረ እዚ ዓይነት ትምህርቲ ካብ ዝጅምር ኢሉ ማለት እዩ። ስለዚ ኣብ ናተይ ክላስ ተማሂሮም ኣነ ICT ኢለ ኣብ ዩቲዩብ ቅድሚ ምልቃቀይ እዚ ናተይ ኮንሰፕት፣ እዚ ናተይ ሓሳብ ወይ ከዓ ኣብ ማርኬት ዘለኒ ኣረኣእያ ናብ ዩቲዩብ ቅድሚ ምልቃቀይ ኣብ ናተይ ተማሂሮም፣ ኣብ ናተይ ሜንቶርሺፕ ተማሂሮም ኣብ ዩቲዩብ ኣብ ካልኦት ሶሻል ሜድያ መፂኦም SMC ኢሎም ነቲ ናተይ ኮንሰፕት፣ ነቲ ናተይ ሓሳብ ማለት እዩ፣ ወይ ከዓ ኣብ ማርኬት ዘለኒ ኣረኣእያ ስም ብምቕያር እዮም SMC ኢሎምዎ። ስለዚ SMC እውን ኣነ ዝፈጠርክዎ ስትራተጂ እዩ ዝብል። ብርግፅ ከዓ ክትሪኦ ከለኻ ተመሳሳልነቱ ብጣዕሚ እዩ ገፊሕ ማለት እዩ። ብጣዕሚ ተመሳሳሊ፣ SMC and ICT ተመሳሳሊ እዩ። እንታይ ፍልይ ዝገብሮ ኣብዚ ማለት እዮም ትሪእዎ ዘለኹም፣ እንታይ ፍሉይ ዝገብሮ? SMC S&D እዮም ትሬድ ዝገብሩ። S&D ክንብል ከለና እንታይ ማለት እዩ? ሳፕላይ ኤንድ ዲማንድ ማለት እዩ። ሳፕላይ ኤንድ ዲማንድ ክንብል ከለና እንታይ ማለት እዩ? ማርኬት ኣብታ ናይ ባናና ኤግዛምፕል ከም ዝረኣናያ ማለት እዩ። ቀረብን ተጠላብነትን እዮም ዝርእዩ ንሳቶም ማለት እዩ። ማርኬት ሕጂ ንላዕሊ ዝወፅእ ተልዩ ንበል፣ ዋጋ ናቱ ከዓ ዝውስኽ ተልዩ ማለት እዩ። ናይ ሓደ ነገር ዋግኡ ተወሲኹ ናይ ምሻጥ ተኽእሉ ልዑል እዩ ማለት እዩ። ሰባት ንታሕቲ ደኣ ከይትወርድ ኢሎም ሴል ይገብርዎ። ስለዚ ኣብዚ ብዙሕ ሳፕላይ ስለ ዝርከብ ማርኬት ንታሕቲ ይወርድ ማለት እዩ። That's why supply and demand ኢሎም SMC ኢሎም ነቲ ሓሳብ ከዓ ማለት እዩ። ICT ከዓ ተመሳሳሊ እዩ። ICT ከዓ እንታይ እዩ? Time and price ኢሉ። Time and price፣ time and price። ሕጂ time and price ክብሎ ከሎ እንታይ ማለት እዩ? SMC ፕራይስ ጥራይ እዮም ዝርእዩ፣ ፕራይስ ጥራይ እዮም ዝርእዩ። ፕራይስ ኤንድ እቲ ናቶም ስትራተጂ፣ እቲ ናቶም ሴትኣፕ እዮም ዝርእዩ ማለት እዩ። ICT ግን ሴትኣፕ ዋላ ረኺብካ፣ ባይ መግበሪ ረኺብካ፣ ወይ ከዓ ኣብዚኣ ቦታ እዚኣ ሴል ክገብር ኣለኒ ኣብ ዝበልካሉ ደረጃ ማለት እዩ፣ ግዜ ክትርኢ ኣለካ። ግዜ ሰዓት ክንደይ ኣሎ ክትርኢ ኣለካ ማለት እዩ። ሽዑ ሰዓት ክንደይ ኣሎ፣ መዓልቲ ክንደይ ኣሎ፣ ወርሒ ክንደይ ኣሎ፣ ኣብ ወርሒ መጀመርያ ዘለና ወይስ መወዳእታ፣ ማእከል ዲና ዘለና፣ ኣብ ሰሙን ከ፣ ኣብ መዓልቲ ከ ክንደይ፣ ኣብ ሰዓት ከ እናበለ ካብ ሃየር ታይም ፍሬም ንብሎ ወይ ከዓ ካብቲ ዝለዓለ ናይ ታይም ክሳብ ንታሕቲ ብምዝርዛር እዩ ነቲ ናቱ ኮንሰፕት ኮድ ገይርዎ ማለት እዩ፣ ፕሮግራም ገይርዎ። ሶ እዚ ከዓ እቲ ፍልይነቱ። ስለዚ ካብ ስማርት ማኒ ICT ተወሳኺ ኮንሰፕት ኣለዎ፣ ታይም ኤንድ ፕራይስ ዝበሃል ቲዮሪ ኣለዎ ማለት እዩ። ስለዚ ብካልእ ኣዘራርባ SMC እውን ናይ ICT፣ ICT ተማሂርኩም ናብ SMC ኣፕላይ ክትገብርዎ ትኽእሉ ኢኹም። SMC እንድሕር ደኣ ተማሂርኩም ከዓ ዝተወሰነ ነገራት ተማሂርኩም ICT ትሬደር ክትኾኑ ትኽእሉ ኢኹም ማለት እዩ። ስለዚ ካብ ክልቲኡ ኣየናይ ይሓይሽ? ጃስት ኣነ ናይ ICT ትሬደር ስለ ዝኾንኩ፣ ኦፍ ኮርስ ICT ንዓይ ማለት እዩ። ንስኻትኩም ከዓ ተማሂርኩም ትርእይዎ ማለት እዩ። ስለዚ ኣብዚ ቪድዮ ዝበልክዎ ትምህርቲ ነዚ ይመስል ነይሩ። ኣብ ቀፃሊ ብኻልእ ምዕራፍ፣ ብኻልእ ስትሬስ፣ ብኻልእ ትምህርቲ ኢና ክንራኸብ ማለት እዩ። ክሳብ ሽዑ ተሰናዩ።